let's go. To reset ties with reclusive, but strategically vital African state. Eritrea has been described as Africa's North Korea, and its Red Sea coastline makes it a potential bulwark against Iranian influence. By Robbie Gramer and Somerset. April 22nd, 2026, 5:15 p.m. Eastern Time. The Trump administration is exploring ways to reset ties with a reclusive and autocratic state controlling prime geopolitical real estate along the Red Sea as Iran threatens to choke off a second vital maritime corridor against the backdrop of war with the U.S. A senior Trump official, Masad Boulos, has told foreign counterparts that the U.S. aims to begin lifting some sanctions on Eritrea, a small African country with more than 700 miles of Red Sea coastline, according to current and former officials familiar with the matter. It is part of an effort by the Trump administration to restore higher-level diplomatic relations with the country for the first time in decades. Other officials said the plan to normalize ties with Eritrea and lift sanctions on the country is undergoing review and hasn't yet been finalized. The U.S. diplomatic push comes as an Iran-backed rebel group in Yemen, the Houthis, has threatened to shut down maritime traffic in the Red Sea amid Tehran's efforts. انتينا نسمع زلنا. I mean, this is نبزحات سبات عزيزة قرم حبريتاك خوني خليو. إرترا ننوح وان بعين أمريكا بحماق كتكس بحماق كتصواع بحماق كتقلص تحرم مصنحة دونالد ترامب كابز مسو جميرو بتدقاقامي أبت مجمريا قصاتناتو معلتنا سنتنا إرترا يخونا بكالوون انتخوني بس إرترا زمدنا كقبر كمزدلي أنفت كبت أنيحو مالتيو أتا أنفت قن مستزلو أجنداتات بفلاي دما أبزن زحالفا وانا دما إسرائيل بتقبرو زلا أكسسيف زخوني aggressive زخونه قبلتن ويكا حيال زخونه manipulation ويكا متلال عقما بالعلي مرحنتنا دونالد ترامب بمرأينا ناب إيرترا قصة زلوها بوليسي كغير كم زخل قبل علي دما ناي إمارات زلوهم كونتات وين أب قمتيتينا إذا قد دايز نابي يكون يخيد خون كم تزجمرو دا يخيد خون بفلاي دما كم زكويناتنا إيران مجمارو أتي أمونغ السعوديان إماراتن تفتيرو زنبرة نوتي إيرترا أمونغو خمزلا سودما أتي إمارات بال aggressively بمنقد بلتقنا غيرو نابي إيرترا جزء كوينات نخجمر معالتاوي زوات زنبرة articles نابي إيرترا كوينات جمرة كوينات نسمين كجمريو أبتقراي كيميرو نابي إيرترا كخيديو نايو أبتقى بحر كوينات أرلو زبل زربا بتدقى قامي إيرترا أمريكان بحادك سرحاي خلايين إل كان خد قمت كبيت كم زخون كجبريهم صنيعهم زد ما حدا كابتي بميديا غيركا نتي ناراتيف شيب نمغبار زفتن زنبريو قد حقي انا نبعلي نزو كنتات زي ايتصبخون كبلكم خلي سلامتاي اتمسات بلوس از سينيور افريكا ادفايزر ناي دونالد ترامب كم تري وزلهم اب امارات مره تصقعنت كم زلورينا اب قدانا السودان ناي بحقي دسنبد اكايدا خيدن ببزح من قد كنقف انت راي ولا كو دونالد ترامب نقدانا السودان السعوديه غينك فتحين تبلد حرقن بمسات بلوز وصل زلو تفقسوتات السودان كل غزاب حرقا زوتو نتدع مسرع دما نمدحانو ناي اسرائيل ناي امارات اجندا زياده زقدم كوينو سل اسرائيل امباري ارترا مستي سراوي السودان سل تسرع زلا وي متحقق سل زلا وي زمد الناس سراوي السودان مجلس السودان سل زغني بو غيروم انصار ارترا بفلاي دما مستبلصنا مس امارات كوينو زخدو زلو ميبي از مسات بلوس ابتنا اثيوبيا غصو كصقع يخل خوني زبل گمگام نيروني حسباتون كم گمگمنا نيرنا حنت نجر جنيرا انت نجر تقبيص خمزه لا زري وي ونت نجر تنمقيار ايرترا تصاوت لا زنبرت ابرت عندما تصرحوا لا نحن عون بعقمنا زي مجلس ايرترا كم تزقبر كم تزقبر نبل نيرنا غدا انت يسدما سعوديان قبصن كلته مفاتح له انا زنسي ماكسيمم كنت كملنا لنا بالسعوديه زلنا زمدنا عمقات كم زلون رحقات كم زلون بكل منقد يرعلو سلازي كابيتالايز كنقبرالنا بمنقد السعوديه غيرنا قال نجر كنقبرالنا نبل نيرنا لكاس كم ايام زقبر نير exactly نزين بلو زلنا نحنا زنقرنا يلا نقمتنا نيرنا they were doing that too سلازي اب قبص كملالس كله مع منالبات تذكروات خوينكم بريزيدنت ايرترا اورحي 10 اسرع اسران حمشتن قدمي شوعات قدمي شدشت ورحي شوعات ورحي ابيلو ناب كايرو خيدون حمشت معلت صنيه كم زنبرت تذكريهم نعم بزح حيرا انا نابت قدايتي مس بريزيدنت عبد الفتاح السيسي ترخيبو عندنا ابقلقله ترايو دارقا بعبيو كن ايرانانا مودتا انترفيو غير تمليسو ابتار كبتيا مس مسات بولوس بمنقد قبسي كم استراخبه يزنقر زيد ما انتي زري مس ايرترا كراخبو خمس دليو اب نا يونايتد نيشنز نقبر اخيبا اتو عثمان صالحن مسات بلوس تراخيبهم نيرميم سلازي بايرترا صبوق جيستشر
ክትራኸብ ከም ትደልን ንዝርርብ ክፉትነት ከም ዘለዋን ገሊፃ ነይራ እያ ራእይ ግን እንታይ ኣሜሪካ ነቲ ኤርትራ ትኸፍተላ ዘላ ወይ ተርእዮ ዘላ ተበግሶታት ክወስድዎ ይኽእሉ ዶ ይጥቀምሉ ዶ ምስ ኤርትራ ኢንጌጅ ገብሩ ዶ ብግምጣሉ ድማ እቲ ምስ ኤርትራ ኤርትራ ትርእዮ ዘላ ሰናይ ተበግሶታት ምስ ኣሜሪካ ክሰርሕ ትደልዩ ዘላ እቶም ግብረ እከይ ዝኾኑ ካልኦት ንዕንቅፉ ዝፍትኑ ዘለዉ ፕሬዚደንት ኢሳያስ ድማ ብዙሕ ስራሕ ዝስራሕ ዘሎ ነቲ ዝምድና ንሕና ንፍትኖ ዘለና ክበትክዎ ይደልዮም ኢሉ ተዛሪቡ እዩ ስለዚ መኖም ኮን ይስዕር ኸውን እቲ ናይ ስዑድያ ናይ ግብፅን ዝገብርዎ ዘሎ ፃዕሪ ዶ ይሕጊ ዝኸውን እቲ ኤርትራ ከይተሓለለት ትገብሮ ዘላ ፃዕሪ ዶ ይዕወት ኸውን ወይስ እቲ ተንኮልን ክፋእን ብፅሑፍ ይኹን ብማይክሮፎናት ይኹን ብሎቢ ይኹን ብካልእ ዝገብሮ ዘሎ ብልፅግናን ኣዳኸርቱ ናቱን ናይ መን ይስዕር ኸውን ንብል ነርና ወል ከምዚ ሕጂ ንሪኦ ዘለና ኣብ ኣገዳሲ ኣርቲክል ይወፅዩ ዘሎ and you really can't ኣንፃር እዚ ጠጠው ክትብል እውን ኣይትኽእልኒ ኢኻ ምክንያቱ the article is ኣነ እንታይ ኢለ ነይረ ምናልባት ከሪአኩም ዘለኒ ክትርእይዋ እውን ስለ ዘለኩም ኣብዚ ኣውፅያ ነይረ እቲ ኣርቲክል እዚ ትርእይዎ ዘሎም ዎል ስትሪት ጆርናል ያውፅይዎ ነዚ ኣርቲክል እዚኣ ምስ ኣውፅኡ ጥራይ ከይከፈልካ ክትጥቀመሉ ትኽእልኒ ኢኻ እቲ ኣርቲክል ምንታ ነዚኣ ኣርቲክል ክርኢ ኢለ ሳብስክራይብ ገይረሎም ኣለኹ ኣነ ስለዚ ዘስማዓኩም ዝነበርኩ ኦድዮ ናይታ ኣርቲክል ቅዳሕ እውን እያ ነይራ ስለዚ እንታይ ዘርእየና ዘሎ እዚ ጉዳይ እዚ ኣብ ሓደ ዓብይ መጋዚን ይወፅእ ዘሎ እዚ ወይ እውን ናይ ሚድያ መመንጨዊ ፖሊሲ ሜከርስ ዘንብብዎ ቢዝነስ ሊደርስ ዘንብብዎ ፖለቲሽንስ ዘንብብዎ ካልኦት ኣገደስቲ ክፋላት ናይ ሕብረተሰብ ዘንብብዎ መፅሄት እዩ ኖርማል ነገር ኣይኮነን ስለዚ ሓደ ካብቶም ዓበይቲ መፅሄታት ዝበሃል ዎል ስትሪት ጆርናል ዳርጋ ዝእመን ኣብኡ ወፅኡ እንተተባሂሉ እቲ ኣርቲክል ብዙሕ ግዜ ከም ዝእመን ዝውሰድ እዩ ዋላ ብጉዳይ ናይ ዶናልድ ትራምፕ ከምዚ ይሓስብ ኣሎ ኢላ ዎል ስትሪት ጆርናል ተወፅኡ ደን probably people believe that እዚ ኩንነት ዘለዎ እዩ ዝበሃል ስለዚ ብከምኡ ዝእመን መፅሄት እዩ ብዝኾነ ኣብኡ ወፅኡ ዘሎ ከም ትሪእዎ ዘለኹም እቲ ዝተገበረ ኩነታት ኣርቲክል እውን ገለ ገፃት ከሪአኩም ክልየ ግን ፔይድ ኣርቲክል ስለ ዝኾነ ኩሉ ከንሪአኩም ኣይንኽእል ኢና ገለ ክፋል ናቱ ዳውንሎድ ጌርና ዝገበርናዮ ነዚ ይመስል ናይ ቀረን ኣፍሪቃ ስእልታት ገለ እውን ይጥቀሙ እዮም ኣብኡ ብሓፈሻ እቲ ከስማዓኩም ፀናሕኩ እንድዩ ካብ ምንታይ ተበጊሶም እዮም ነዚ ገይሮሞ ንዝብል ድማ ምናልባት ንሽተይ ከስማዓኩም ኣብቲ ዝግበር ዘሎ ዝብሎ to choke off a second vital maritime corridor against the backdrop of war with the US. A senior Trump official, Masad Boulos, has told foreign counterparts that the U.S. aims to begin lifting some sanctions on Eritrea, a small African country with more than 700 miles of Red Sea coastline, according to current and former officials familiar with the matter. It is part of an effort by the Trump administration to restore higher-level diplomatic relations with the country for the first time in decades. Other officials said the plan to normalize ties with Eritrea and lift sanctions on the country is undergoing review and hasn't yet been finalized. The U.S. diplomatic push comes as an ሕጂ ሓደ ካብቲ ንምንታይ ነዚ ነገር እዚ ክትገብርዎ መሪፅኩም ንዝበሃል ዘሎ ርግፀኛ ኮይና ክንሪኦ ንኽእል ሓደ ነገር እዩ ኢራን ትገብሮ ዘላ ፀቕጢ ናይ ቁጠባ ናይ ቢዝነስን ንማንም ዝጠፍእ ነገር ኣይኮነን ወሽመጥ ሃርሙዝ ካንስልት ብምዃኑ ጥራይ ቁጠባ ናይ ዓለም ኣብ ከመይ ደረጃ ወሪዱ ኣሎ ኤስካሌሽን ኩነታት እናኸፍአ ክኸይድ ስለ ዝኽእል ስለዘይረዳድኡ ዘሎ ኔክስት ስቴፕ እንታይ ክኸውን ዶናልድ ትራምፕ እንታይ ክገብር ይኽእል ኢራን እንታይ ክትገብር ትኽእል ናይ ኢራን ኔክስት ስቴፕ እንድሕር በዚ ሕጂ ዘለዎ ኣሜሪካ ክስማዕ እንተዘይክኢሉ ቀይሕ ባሕሪ ክትዓፅዎ ከም ትኽእል እዩ ዝንገር ዘሎ ስለዚ ንሕጂ ጥራይ ግን ኣይኮነን ንሓዋሩ እንታይ ከጋጥም ክልካ ግምት ክወስድ ኣለዎ ስለዚ ኣነ ከም ናተይ መረዳእታ ንሑቲ ንክምክቲ ኢሎም ኣይኮነ ናብ ኤርትራ ዝመፁ ዘሎ እንታይ ዳ ኤርትራ ካብቲ ኩሉ ኣብቲ ከባቢ ዘላ ናፃ ዝኾነት ሃገር እያ ስለዚ ኤርትራ ኣብዚ ሓለፈ እዋን ትዝክርዎ እንድሕር ኮይንኩም ክንደይ መራሕቲ እዚ ሕጂ ኣብዚ ክዛረቡ ከለዉ ከም ሌጂቲመሲ ከተህቦ የሎም እንታይ እዮም ዝብሉ ዘለው እቶም ሑቲ ዝበሃል ነዚ ባቤል መንደብ ክዓፅዎ ስለ ዝኽእሉ ንዑ ካውንተር ንምግባር ኢላኢ ተባሂሉ ዝግበር ዘሎ ኣብ ልዕሊ ኤርትራ ድማ እገዳ ክለዓል ከም ዝኽእልን ቀጥታዊ ዝርርብ ክንገብር ከም ንኽእልን ከምኡ ዝብል ግምታት ሂቦም እዮም ዝሰርሑ ዘለው የግዳስ እቲ እገዳ ንምልዓል ዝግበር ዘሎ መስርሕ ኣብ መስርሕ እዩ ዘሎ ዝተወድአ ነገር የለን ይብሉ ፀኒሖም ሕጂ እንታይ እዩ እዚ እንድሕር ሪኢኹም ኣብዚ ጉዳይ እዚ እንታይ ክትዕዘብ ትኽእል ሑቲ ሚሳይላት ናቱ ናብ ኤርትራ ኣይኮነ ናብ እስራኤል ገፁ ክበፅሕ ዝኽእል እዩ ስለዚ they have no problem to stop this እንታይ ክብለኩም ኢለ ነቲ ዘረባ ከጣዕሚ ኢሎም ዝብልዎ ዘለዎ እምበር ኪኑ ዝኸደ እዩ መጀመርያ ኣሜሪካ ኣብ ስዑድያ ቤዝ ኣለዋ ኣብ ኢማራት ቤዝ ኣለዋ ኣብ ቀጠር ቤዝ ኣለዋ ኣብ ባሕሬን ቤዝ ኣለዋ ኣብ ኩዌት ቤዝ ኣለዋ ኣብዚኦም ኩሎም ከለዋ ግን ወሽመጥ ሃርሙዝ ክትከፍቶ ኣይከኣለትን እንታይ ማለት እዩ እዚ ቤዝ ስለ ዝሓስካ ብኤርትራ ስለ ዝሓስካ ንሑቲ ክትስዕሮም ትኽእል ማለት ኣይኮን
እንታይ ማለት ግን እዚ ብኻል መንገዲ ካትሩ ዘለካ they are competing everything is competition now ከም ቀደም ኣይኮነን ኤርትራ ብዙሕ ካርድ ኣለዋ ኣብ ኤርትራ ኣብዚ ቀረባ ክንደይ መራሕቲ ክመፁ ንርኢ ኣለና why are they coming እንታይ እዮም ዝደልዩ ዘለዉ እንድሕሪልካ everybody is seeking something ስለዚ ብፍላይ ድማ ንዓታቶም ከቀዳድሞም ዝኽእል سعودية قبطي ناب إيرترا ممصوم is nothing it's not a big deal زيادة نعم زفرهم زلو إيرترا مس China زلو أقربت this is an important for them إيرترا مس China زيادة زمدنا لوا إيرترا كم China كم تاب جبتا عببيز جيرا نتبابيل مندب نفسها كتكلاخل ربحتها نكتوحز عقم زلوا next move ناتا ناب إيرترا خيداون dominant force أب كارن أفريكان أب بابيل مندب كتكون كم تخل قمت سلا زلوا they need to ኣብ ኤርትራ ብዝተኻለ መንገዲ ቻይና እንተደይ ግብረ ድመራሻውን ክትመጽእ ትኽእል እያ ስለዚ ኣብዚ ቦታ እዚ ቦትኦም ከደላድሉ ተኮይኖም ንሕና ዝሓሸ ዕድል ኣለና ምክንያቱ ምስ ኤርትራ ክንሰርሕ ንኽእል ንኤርትራ ሌቨሬጅ ኣለና ብኤርትራ ባህልቲ እዮም ኣብ ልዕሊ ኤርትራ ፀብለልትነት ኤርትራ ፅቡቕ ቦታ ፅቡቕ መሬት ፅቡቕ ገለ ኣለዋ ግን ንሕና ድማ እገዳ ኣለና ነዚ እገዳ እዚ ድማ ኤርትራ ናብ ቻይና ትኸይድ ናብ ራሻ ትኸይድ ከተልዑ ላይ ትኽእል እያ ስለዚ ኤርትራ ምሳና ንክሰርሑ ኩነታት ክህልዎም እዩ ዝብል ኤርትራ ምሳና ንክሰርሑ ግዴታ ክህልዎም ይኽእል ነቲ ዘለና ፀብለልትነት ድማ ክንጥቀመሉ ኣለና ዝብል ኣርእስቲ እታ ካልአይቲ ነጥቢ ኣብዚ ድማ ክንሪኣ ዘለና ስዑድያ እንታይ ይደልዩ ኣለዉ ብዝተኻለካ መንገዲ ንሑት ኣነ ይክእሎን እየ ነዚ ቦታ እዚ ግን ክትቆፃፀርዎ ክትክእሉ ኣለኩም ካልእ ሓይሊ ከይመፅእ ስለዚ እዚ ቦታ እዚ ንመስመር ንግዲ ድሉው ክኾነልና እንድሕር ኮይኑ ብዝተኻለ መንገዲ ኣሜሪካ ኣብዚ ቦታ እዚ ክትመፅእ ኣለዋ ኣሜሪካ ነዚ ቦታ እዚ ክትሕዞ ኣለዋ ንሕና ኩሉ ክንቆፃፀሮ ይንኽእልና ኣሜሪካ ነዚ ቦታ እዚ ክትቆፃፀረልና ኣለዋ ዝብል ጠለብ ክህሉ ይኽእል እዩ ኣሜሪካ ምስ ኤርትራ ክሳብ ዘየላ ወይ እውን ኤርትራን ኣሜሪካን ኣብ ፅቡቕ ዝምድና ክሳብ ዘየለዋ ስዑድያ መፅያ ብዙሕ ክሰርሕ ኣይትኽእልን እያ ግብፂ መፅያ ብዙሕ ነገር ክትገብር ኣይትኽእልን እያ ፍርሂ ስለ ዘለዎ ስለዚ ናይ ግብፂ ሃገራዊ ረብሓ ናይ ስዑድያ ሃገር ስትራቴጂካዊ ረብሓ ምስ ኤርትራ ዝተሓሓዝ ኣለዎ ነዚ ንምግባር ድማ ምስ ኤርትራ ክሰርሑ እንተኮይኖም ካብ ኤርትራ ኣብ ልዕሊ ኤርትራ ዘሎ ገዳ ክለዓል ኣለዎ I mean how many times did we say that ስዑድያ ኢንቨስት ክትገብር እንተኮይና ጥልያን ኢንቨስት ክትገብር እንድሕር ኮይና ወላ ግብፂ እውን ገለ ክገብሩ እንተኮይኖም መጀመርያ እቲ ገዳ ክለዓል ኣለዎ እሱ ከይገበሩ ናፃ ኮይኖም ክሰርሑ ይኩሎም እቶም ትካላት ክፈርሁ እዮም ትፍርህ ድማ እንታይ እዩ ሰከንዳሪ ሳንክሽን ዝበሃል ስለ ዘሎ ጌጋ እንተፈፂምካ ፅባሕ ንጎ ኣሜሪካ ክትገብረልካ ትኽእል ገዳ ከቢድ እዩ ስለዚ ምስ ኤርትራ ንሽጢ ዕዳጋ ኢልካ ኣብ ሪስክ ክወስድ ዝኽእል ካምፓኒ የለን ኩላቶም እዞም ሓይልታት ድማ ኣብ ልዕሊ ኤርትራ ዘሎ ገዳ ክለዓል ክኽእል ኣለዎ ኢሎም ፀቕጡ ክገብሩ ክእሉ እዮም ንብል ነርና ስለዚ ናይቲ ኩሉ ኤርትራ ትገብሮ ዝነበረት ብሓቂ ብልሒ ዝመልኦ ግን ትዕግስቲ ካ ዝሓትት ብቐሊሉ ክትበፅሖ ዘይትኽእል ንኣብነት እንታይ ንብል ነርና ጥልያን ከይዱ መፅኡ እንታይ ማምፅኡ ኢልና ኣነ እኳ ከም ይበልኩም ግን ክንሪኦ ከለና ብዙሕ ኣብ ሶሻል ሚድያ ትሪእዎም ደቡብ ኮርያ ከይዱ እንታይ ማምፅኡ ኢልና ግብፂ ከይዱ እንታይ ማምፅኡ ኢልና በሃል ነይሩ ነገራት ቀለልቲ ይኮኑ ክቕየሩ ሕጂ ክንሪኦ ከለና they were trying ልክዕ ከምዚ ኣገባብ ኣለዎ ነገራት ከመይ ከም ዝሰርሕ ከም ኤርትራ ዝኣመሰለ ብዙሕ ፀገም ኣጋጢምካ ዝነበረ ነቲ ፀገም ክትፈትሕ እንተኮይንካ ተፈላለዩ ነጥብታት ክትንክፍ ኣለካ ንኩላቶም ቀስ እናበልካ ኩላቶም ውሁድ ዝኾነ ስራሕ ምስ ገበሩ ሓራይ ናባኻ እቲ ለውጢ ክመፅእ ይኽእል ስለዚ ኤርትራ ኣብዛ ሰዓት እዚኣ እዚ ነገር እዚ እንድሕር ፈቲሖም ሓሊፎም እቲ ዝዓበየ ስራሕ ከም ዝሰርሑ ክንግንዘብን ኣብ ልዕሊ እቲ መንግስቲ ኤርትራ ድማ ዝዓበየ ክብሪ ክህልወና ይግባእ ስለዚ ኣጋይን እዚ ጉዳይ እዚ ገና ይቕፅል ኣሎ ኢራን ድማ ኢራንስ ከመይ ጌርና ኢና ክነመስግና ወደይ ብዙሕ ዋጋ እንዲኦም ዝኸፍሉ ዘለው ንዓና ንኤርትራ ግን ዓብ ሓለፋ ዓብይ ዕድላት ክፈጥሩና ኢል ንብል ነርና ንሪኦ ኣለና ሕጂ ኖርማል ኣሜሪካን ረብሖም እዮም ዝሰርሑ and that's normal እቲ ረብሓ ናቶም ግን ኤርትራ ብምብዳል ንኤርትራ ብምጥፋእ ክረኽቦ እዮም ዝደልዩ ነይሮም ህዝቢ ኤርትራ ፋሕፋሕ ምስ በለት ሃገር ምስ ሞተት ረብሓና ሽዑ ክንረኽቦ ንኽእል ኢና ዝብል ገምጋም ነይሩ ሕጂ ግን ኣይሰርሕን እዩ ኢራን ድማ ከምዘይ ሰርሕቲ ካልኩሌሽን ትገብረላ ስለዚ ምስ ኤርትራ ፊት ንፊት ተዘራሪቦም ረብሖም ከውሕሱ ክፍትኑ እዮም ኤርትራ ድማ እንካን ሃባን ክህልዎ እዩ ብርግፅ እቲ ጉዳይ ቀሊል ክኸውን ኣይኮነን ነዚ ሕጂ ኤርትራውያን ብዙሓት ፅሒፎም ዘለዉ ነዚ ጉዳይ እዚ ፅንሒ ኢለ ክርአኩም እየ ምክንያቱ እንታይ ማለት እዩ እዚ ፅንሒ ኢልና ክርአና መጀመርያ ግን መን እዩ በዚ ናትና ነገር መርድእ ኮይንዎ ዘሎ ንስማ ዓመታትና አሁን ያለው አስተዳደር ስራ ከጀመረ ጀምሮ ባለው እንቅስቃሴ የተገኙ ዲፕሎማሲ ውጤቶችን ዛሬ በነበረው ግምገማ አብሮ ጠቅለል አድርጎ ለማየት እድል አግኝተናል። በእነዚህ ጊዜያት ውስጥ በጣም ተጠቃሽ የሆኑ የተለያዩ የዲፕሎማሲ ስኬቶች አሉ። አንዱና ዋነኛ ብለን
የምናስበው በዓለም አቀፍ መድረኮች እንዲሁም በሁለትዮሽ ግንኙነታችንም ጭምር የኢትዮጵያ አንኳር ስትራቴጂካዊ አጀንዳ የሆነው የባህር በር ጉዳይ ትልቅ መነጋገሪያ ጉዳይ የሆነ መምጣቱ ይህንን አጀንዳ የተለያዩ አካላት እያወቁት እየተገነዘቡት እየተረዱትና በጋራ መፍትሄ መፈለግ አለብን ወደሚል እሳቤ እየመጡ መሆኑ አንዱ ትልቅ ነው። እዛ ዘረባ እዚኣ ብጣዕሚ ፅቡቅ ገይሩ ክርዳኣና ዘለዎ ነገር እንተለዋ እንተኮይኑ እዚኣ ንብለኩም ነርና ንነዊሕ እዋን ድማ ተኸታተልና እዛ ርእሲ እዚኣ እንታይ ንብል ነርና ኣብዚኣ ጉዳይ እዚኣ ጉዳይ ናይ ኣፍደገ ባሕሪ ዝብል ብዙሕ ድራማታት ክስራሓላ ዝኽእል ኣርእስቲ ምዃና ንዛረብ ነርና እዚ ማለት ማለት እዩ ብልፅግና ማክሲመም ኢንቨስትመንት ናቱ ኣብዚ ኣጀንዳ ናይ ባሕሪ ብዙሕ ዲፕሎማሲ ክገብር ፈቲነ ባህላ እዩ ኣብ መወዳእታ ምዚ ለንቀነ ብፍላይ ኣብዚ ቀረባ ዝካየድ ዝነበረ ኣካይዳ እንታይ ንብል ነርና እዚ ሕጂ ተፈጢሩ ዘሎ ናይ ፀጥታ ፀገም ብልፅግና ብኸመይ ኣድረስ ክገብሮ ወይ እውን እንታይ ዓይነት ተራ ክፃወት ክፍትን ንኽእል ኸውን ነዚ ናይ ወሽመጥ ሕርሙዝ ድሒሩ ድማ ባብኤል መንደብ ዝመፅእ ዘሎ ብልፅግና ናይ መወዳእታ ካርድናተይ እዚኣ ኢሉ እንታይ ይገብር ነይሩ ኢለኩም ነይረ ስምዕዋ እዚኣ በር አልቦ አድርጎ መቀጠል በየትኛውም ዘመን አዋጭ አይደለም። ለእኛ ብቻ ለሰፈራችን አዋጭ አይደለም። ተነጋግሮ ተመካክሮ ሁሉን አሸናፊ በሚያደርግ መንገድ መፍታት ካልተቻለ በዚህ መንገድ መቀጠል ልክ አሁን እንደምናየው ነው። ለምንድን ነው የሆርሙዝ ስትሪፕን ማስከፈት የዓለም አጀንዳ የሆነው? የቀይ ባህር ቢዘጋ ማስከፈት ከኛ በላይ ለማን አጀንዳ ይሆናል? አሁን ባለው ሁኔታ ውስጥ ዓለማትን ብትወስድ አፍሪካን ብቻ ብትወስድ እንደ ኢስት አፍሪካ ተጎጂ የለም። ኖርዝ አፍሪካ ሀገራት ሁሉም ጋር በአንድ አይነት ባለመሆኑ በቀጥታ ጥቃት የሚደርስብን ሀገር ነው። ይህን ጥቃት ደግሞ የሚያበራክተው ምንድነው? ያኛው የሩቁ ብቻ ሳይሆን የቅርቡም ችግር ውስጥ ይገባል። ሕጂ ከም ትሪእዎ ዘለኹም ኣብዚ ኣጀንዳ ናይ ቀይ ባሕሪ ቀዳሞት ሓተቲ ንኸውን ኣብኣ ድማ ክንሳተፍ ዘለና ኢና ዝብል ዘረባ ከምዚ ናይ ወሽመጥ ናይ ሕርሙዝ ንምኽፋት ብዙሕ ኣጀንዳታት ብዓለም ደረጃ ዝግበር ዘሎ ኣብ ፈረንሳ ኣብ ዓዲ እንግሊዝ ዓበይቲ ኮንፈረንሳት ዝግበር ዘሎ ብወታደራዊ ዓይኒ ድማ ኣሜሪካ ሓግዙ ንትብል ዘላ ኣብ ቀይ ባሕሪ ከምኡ ዓይነት ምዕፃው እንተጋጢሙ ኣብታ ኣጀንዳ እቲ ንሕና ቀዳሞት ተሰለፍቲ ክንከውን ንኽእል ኢና። ስለዚ ንዓና ክሰልፈና ዝኽእል ኣብዚ ጉዳያት እዚ ክእትወና ዝኽእል ሰብ እንተሎ ክቆፅረና ዝኽእል ሰብ እንተሎ ሃያበይ ኣለኹም ኢሉ ነዛ ጉዳይ እዚኣ ክጥቀመላ ማሃራ ይደፍእ ከም ዘሎ ነጊረኩም ነይረ። ኣብ መንጎ ክልቲኦም ዝነበረ ውድድር ድማ እዩ ነይሩ። ነዚ ኩነታት እዚ ኤርትራ ዘትዕወተሉ ወይስ ብልፅግና ብፍላይ ድማ ብልፅግና ምስ ደረኽቲ ሓይልታት ዘለዋ ዝመስሉ ዝነበሩ ነቲ ኣጀንዳ ዝህብዋ ዝነበሩ ዝኽፍልዎ ዝኾኑ ዘለው መን ክዕወተላ ይኽእል ኸውን ዝብል ዘረባ ነይሩ። ብርግፅ ኤርትራ ንካልኦት ሓይልታት ሒዛ ኣይኮነትን ልውላውነታ ከተትሕን መዲባ ነይራ። እንታይ ግን ፀያቂቶ ክገብሩ ይኽእሉ እዮም፣ ብዙሕ ክፀያይቁላ ይኽእሉ እዮም፣ ብዙሕ ዋጋ ከም ትኸፍል ክገብርዋ ይኽእሉ እዮም። ስለዚ ገለ ካብቶም ተዓዘብቲ ናይዚ ጉዳይ እዚ ዝበልዎ if this is going to be true እዚ ኣሜሪካ ምስ ኤርትራ ክትገብሮ ሓሲባ ዘላ ሓቂ እንድሕሪ ኮይኑ እዚ ዎል ስትሪት ጆርናል ኣውፂዎ ዘሎ ናብ ትግባር እንተበፂሑ the biggest loser is going to be ብልፅግና ዝዓበየ ዝኸስር እዩ። ቢካዝ ኣብቲ ጉርብትና ምስ ኩሉ ሰብ ብሰንኪ ኣጀንዳ ናይ ባሕሪ ተባይሱ ኣሎ ጥራይ ዘይኮነ ገጅፍ ባጀት ኣውፅኡ ኣሎ። ሓደ ናይ ኢትዮጵያ ሚድያ ፐርሶናሊቲ ፅሒፍዋ ነይሩ ነዚኣ እንታይ ኢሉ መስለኩም ብልፅግና ኩለን ካርድታት ወዲዩ ዘሎ ሓይሊ ኢና ክንብሎ ንኽእል ኢሉ። ኩለን ተን ካርድታት ሓደ ብሓደ እናቃፀለን ዝኸይድ ዘሎ ሓይሊ let me show you one thing እዛ ኩናት ናይ ሕርሙዝ ንብልፅግና ንክትቀትሎ ኢላ ዝመፀት እያ እውን ክትብሎ ትኽእል እያ ኢሎም። ቢካዝ at the end of the day እቲ ዝካየድ ዘሎ ኩነታት ተሪኻዮ እቲ ናይ ነዳዲ ምኽባር ድዩ እንታይ ኢሉ ፅሒፍ ነይሩ መስለኩም ናይ ኢራን ኩናት is the worst thing that happened to Abiy Ahmed Ali. His biggest backer UAE ታዛዓበየ ደጋፊት ናቱ ኢማራት ከቢድ ዝኾነ ሓደጋ ወሪድዋ ትድሰቃላ ንባዕላ ድማ ርድኡኒ ክትብል ገንዘብ ሓግዙኒ ክትብል ክትልምን ቤይል ኣውት ማለት ርድኡኒ ኢላ ናብ ኣሜሪካ ትልምን ኣላ ክወሃባ ዳይ ወሃባን ድማ ኣብ ምልክት ሕቶ ኣሎ ብግምጣሉ and now the US to America wants to normalize relations with his enemy. ንኣብይ ኣሕመድ ፀላኢ ኮይኑ ዘሎ ዝቆፅሮ ፕሬዚደንት ኢሳያስ ድማ ምስኡ ክሰርሕ ኣሜሪካ ትደልላ to tackle the Houthi problem ነቲ ናይ ሑቲ ፀገም ክትፈትሐቶ ኮይና ማለት እዩ። And we can't forget the soaring gas prices that will destroy what is left of the economy. ሰንክቲ ናይ ሕርሙዝ ኣጋጢሙ ዘሎ ናይ ጋዝን ናይ ነዳድን ፀገም ድማ ቁጠባ ናይ ብልፅግና ኩላ ዓነውነው እያ ትብል ዘላ። ስለዚ ዓቢ ነውፂ ኣብ ውሽጢ ዓዲ ይፅበየ ኣሎ መፍትሒ ድማ የለን። ስለዚ ኣጀንዳ ናይ ባሕሪ ኢልካ ንገለ ከይትገብር
نابو تخوض نجار يبلكان وش تعود أجمع كان خيط فتح ما بيت كاي كونن سلازي بلتقنا is in a deep trouble يزول زلوا قصيلو Masad Pelosi, President Trump's envoy for Africa, met privately with Eritrea's President Isaias Afwerki late last year in Cairo. Officials and other people involved in that task said the goal of the meeting was to discuss an easing of U.S. sanctions and kickstart higher-level dialogues about resetting U.S.-Eritrea ties. ስለዚህ አመንጎዚኦም ዘሎ ኩነታት ንክቀያየር ብዙሕ እዩ ዝግበር ዘሎ ኣብዘን ዝሓለፈ መዓልታት ጥራይ መሳድ ፕሎስ ኣብ ግብፂ ከይድ ኣሎ I mean I can show you this also on another different بخال من قدون كريكم لنكني أنس كتاتلا غني أتو حجوس لغنا إرترا أب جبس كيدو لاب زلو مسات بلوس كاب جبسي مس ناي president السيسي كم استراحة بس جلس حبريتا غني and I was like كجمتاي كأكون أمونغو قال حساب متيني maybe يراقب دخونه maybe أمونغو زجبر نجار ده اللغون قال إلى جند حركة there's so many things happening مستناي ناي إسرائيل قداي نكال قداي بخال قداي مون يراقب اللغون يميله نتا قداي شلالي ليامبر أبزي لنكنه ركبي كايت كأني تركب دما مسات بلوس نبع الجبس خيدو مس منستر قداي توس أي ناي تهجرن كم دما مس president عبد الفتاح السيسي تراخي بنيرو أبو خلو دما لغنا يرترا دما ونيرو ስለዚህ እዚውን ነፍሱ ዝኻለ ነገራት ከነተሓዞ ንኽእል ኢና ንርኢ ዘለና እንታይ ዘርእየካ እዚ ግብፂ ኣብ ኤርትራ ዓብ ረብሓ ከም ዘለዋ ድሮ በዓላቶም ብልፅግና ዝበልዎ ኣርቲክል ክበኩም እየ ግብፂ ሲ ሞር ምስ ኤርትራ ክሰርሕ ትፍትን ከም ዘላ ብልፅግና ባዕሎም ይነግሩና ኣለዉ እዞም እንታይ ኢሎም ኣለዉ ኣብዚ እንታይ ልውፂ ነይሩ እዚ ሆርን ሪቪው ዝብልዎ as Ethiopia doubles down on the Nile, Egypt deepens its ties it's Eritrea alignment ምስ ኤርትራ ዘለዋ ቅርበት መመሊሱ እናሓየለ ይኸይድ ከም ዘሎ ስእሊ ናይ ኣቶ ሓጎስን ባድር ዓብዱላቲን ብሓደ ገይሮም እዮም ዘርእይዎ ዘለዉ እንታይ ዘርእየኩም እዚ ኸ they already have some sources ገለገለ ካብ ምንጭታት ናቶም ይነግርዎም ነይሮም እዮም ኣብ መንጎ ኤርትራን ግብፅን ዝግበር ዘሎ ኣብ መንጎ ክልቲኦም ጥራይ ከም ዘይኮነ ናይ ኣሜሪካ ማለት እሳቶም ስለያው ምንጭታት እውን ኣለዎ ግብፂ ብመንገዶም ጌራ ምስ ኣሜሪካ ክትዓርቆም ትፍትን ከም ዘላ President Donald Trump ድማ ንባዕሉ ጉዳይ ናይ ዲጋ ናይ ጌርት ክሽምግሎ ምዃኑ ኣብ መንጎ ኣሜሪካን ኣብ መንጎ ግብፅን ኣብ መንጎ ኢትዮጵያን ዘሎ ነገር ክሽምግሎ ምዃኑ ባዕሉ ዓብዪ ክልተ ሰለስተ ግዜ ተዛሪቡ እዩ ስለዚ ግብፂ ድማ ምስ ኤርትራ ዘለዎ ስትራቴጂካዊ ቅርበት ካብ ግዜ ናብ ግዜ መመሊሱ እናዓበየ ይኸይድ ኣሎ ግብፂ ናብ ንኢትዮጵያ ንምቕርቃር ትኸዶ ዘላ መንገዲ ኩሉ ሰብ ይፈልጦ ኣሎ ኤርትራን ኢትዮጵያ ናብ ኩናት ክኣትዋ ይኽእላ እየን ድብል ፕሮፓጋንዳ ድማ ነይሩ ስለዚ ኩሉ እዚ ነገር ክትሪኦ ከለኻ ኤርትራን ግብፅን ዘለዎም ዝምድና እናሓየለ ይቀኒ እዩ ሓንቲ ክትፅይቕ ትፍተን ዘላ ፈተነ ኣላ እታ ክትፅይቕ ትኽእል ትግበር ዘላ ፈተነ ድማ እዚኣ ሕጂ ዘርእየኩም ዘለኹ እያ ንነዊሕ ፀኒሓ ሓዳሽ ኣይኮነትን ግን but this is also one dimension ኣብቲ ምስቲ ናይ ኤርትራ ዝግበር ዘሎ ፓራለል ዝካየድ ዘሎ On that topic of Somalia, let's turn to Somalia's neighbor, Somaliland. Somaliland is a geostrategic U.S. maritime security partner in Africa. It sits along the Gulf of Aden, near one of the world's busiest shipping corridors, and its forces actively contribute to counterterrorism and anti-piracy missions. Somaliland stands with our allies, including Taiwan and Israel, and aligns with U.S. interests in a region where China is aggressively expanding. Most recently, Israel's decision to formally recognize Somaliland in December 2025 underscores its growing strategic relevance. Late last year, General Dagvin Anderson, the U.S. Africa commander, was in Somaliland to meet with Somaliland leadership to assess the security environment and to review Berbera Port's operational capacity. Okay, እዚ ትሪእዎ ዘለኹም ሰነተር ቴድ ክሩዝ እዩ ዝበሃል ኣነ ዕላማ ናተይ ኣብ ፖለቲካ ምህላወይ ንኣሜሪካ ንእስራኤል ከገልግል ኢለ ኣብ ፖለቲካ መፅአ ኢሉ ነይሩ እጂ ክምለሳ እንዲና እዚኣ እንታይ ዝብል ዘሎ ኣብዚ ተሪኢኹሞ ሶማሊላንድ ትበሃል ሃገር እስራኤል ኣፍርጦ ሂባታ ዘላ ንኣሜሪካ እዚኣ ኣገዳሲት እያ ወተሃደራዊ ሓላፍናትና እቲ ናይ ኣፍሪኮን ሓላፊ ጀነራል ኣንደርሰን ኮፐር ዝበሃል ናብኡ ከይዱ በፂሕዎም ከም ዝነበረን ስትራቴጂካዊ ኣቀማምጣ ናታ ድማ ንኣሜሪካ እዚኣ ኣገዳሲ ስለ ዝኾነ ኣሜሪካ ድሕሪ እስራኤል ኣፍልጦ ንክትባ ሎቢ ይገብር ኣሎ መጀመሪኡ ይኮነን እዚ ኣብ ተደጋጋሚ ኣጋጣሚታት ንሶማሊላንድ ኣፍልጦ ንክትረክብ ገለ ካብቶም ሶማሊላንድ ሎቢ ንክገብሩሎም ቆፂሮሞ ዘሎ ወይ እውን በቲ ሎቢ ናይ ሶማሊላንድ ርክብ ዘለዎ ኣብ ልዕሊኡ ድማ
እስራኤል ውን ዝያዳ ትደፍዓሉ ዘላ ኣጀንዳ ስለ ዝኾነ ናይ እስራኤል ረብሓ ድማ ዘቐድም ስለ ዝኾነ ነዚ ናይ ሶማሊላንድ ውን ይደፍዓሉ ከም ዘሎ ኢና ንርኢ ዘለና እዚ ሕጂ ሓድሽ ኣይኮነን ወይ ውን ዘገርም ኣይኮነን ተደጋጋሚ ኣብቲ ሚድያ ክንሰምዖ ፀናሕናዩ ብልፅግና ውን ኣብዛ ናይ መወዳእታ ናይ ኣወል ስዒድ ቪድዮ እንተሰሚዕኩማ እንታይ ዝብል ብልፅግና ነቲ ቅድሚ ሕጂ ኤምኦዩ ምስ ሶማሊላንድ ዝገበሮ ቀዲደየ ወይ ጉሒፈየ ኣይበለን ኣብ ቦታ ኣላ ያሳ ትምያ ኢላ ዘላ ስለዚ ካሊብሬሽን ናቱ ብልፅግና ውን ይቕፅል ኣሎ ስለዚ ኣብዚ ከም ትሪእዎ ዘለኹም ምንጎ ደልየ ረኺበያ እዚኣ ኣብዘን ቀረባ ዝሓለፈ መዓልታት መስሃት ብሎስ ልኡኽ ናይ ኤርትራ ኣብ ግብፂ ኣብ ዘለወሉ ግዜ ንሱ ኣብ ግብፂ መፅኡ ነይሩ ሚኒስትሪ ጉዳያት ወፃኢ ተራኺቡ ነይሩ ከምኡ ድማ ምስ ፕሬዚደንት ናይ ግብፂ ተራኺቡ ነይሩ ልኡኽ ናይ ኤርትራ ድማ ብቁጠባዊ ኣማኻሪ ናይ ኤርትራን ሚኒስትሪ ኢንዱስትሪን ዝተመርሐ ልኡኽ እዩ ኣብ ግብፂ ከይዱ ዘሎ ስለዚ ኣሜሪካ ድማ ኣብ ኤርትራ ብዛዕባ ኢንቨስትመንት ክትገብር ብዛዕባ ኮመርሻል ሪሌሽንሽፕ ክትገብር ትደልላ you can just make the ተሪፉ ዘሎ ባዕልኩም ክትምልዎ ትኽእሉ ኢኹም ፅኒሕ ኢሎም ክነግረኩም እየ ስለዚ እዚ ነገራት እዚ ኣብ መንጎ ምስ ኤርትራ ምስ ልኡኽ ናይ ኤርትራ ኣይተራኸበን ክንብል ከቢድ እዩ እቲ ኣጀንዳ ኣብ ተራኽብሉ ኣብ ጉዳይ ናይ ሱዳን ናይ ካሊእ እዩ ዝብል ግን ኣብቲ ዝሓለፈ እውን ከምኡ እዮም ኢሎም እንታይ ኢና ንርኢ ዘለና ኣዝዩ ቅልጡፍ ዝኾነ ጂኦፖለቲካዊ ምንቅስቃሳት ናይ ቀርኒ ኣፍሪካ ኢና ንርኢ ዘለና ኣብ መወዳእታ ድማ እቲ ጉዳይ ናበይ ገፁ ክኸይድ ከም ዝኽእል ንኽትግምቱ ኢለ መን ነዚ ጉዳይ ናትና ጠጠው ከብሎ ይኽእል መን እዩ ነቲ ኣብ መንጎ ነዚ ኩነታት እዚ ክኸልፍ ዝኽእል እንድሕር ኢልካ ኮይኑ ተሪፉ ምናልባት ኢማራት ክኸውን ዝኽእል ግን ኢማራት ንባዕልና ግምት ክንገብረሉ ዘለና ነገራት ከም ዘለዎ ነጊረኩም ነይረ ኢማራት ክብድ ዝበለ ብድሆታት ገጢምዎ ኣሎ ጥራይ ደይኮነ ናይ ኣቡዳቢ ኤርላይንስ ኢትሓድ ኤርላይንስ ናብ ኤርትራ መፅኡ ኣብ ሰሙን 4 ግዜ ፍላይት ክገብር ምዃኑ ነጊሩ ኣሎ I mean, that's also some good ንእሽተይ እኳ እንተኾነ ግን ፅቡቅ ምልክት እዩ ስለዚ ኣቡዳቢ እውን ምናልባት ምስ ኤርትራ ዘለዎ ዝምድና ናብ ህልኽ ናብ ደሓን ዝኾነ ዝቀያየረሉ መንገዲ እውን ይህሉ ይኸውን እዩ ግምት ናትና እዩ ስለዚ ኣብ ዝሓለፈ እውን ብዙሓት ካልኦት ፖለቲከኛታት ናብ ኤርትራ ክውሕዙ ፀኒሖም እዮም ስለዚ ኣተሓሒዝካ ክትሪኦ ከለኻ እስራኤል እቲ እንኩ ከቢድ ዝኾነ ፈተና ክኸውን ከሎ ግን እስራኤል ድማ ኣንጻር ኤርትራ ደው ኢሉ ነዊሕ ስጉምቲ ክገብር ኣብዚ እዋን እዚ እቲ ረብሓ ናቱ ሰይረኣየካን እዩ ድሕሪ ኣሜሪካ ናብ ኤርትራ ክተኣቱ ኮይና ንእስራኤል ረብሓ ናቱ ብኡ ገይሩ ክረጋገፅ ከም ዝኽእል ፈልጥ እዩ ስለዚ ወላ እኳ President Trump urging formal recognition of Somaliland. ሕጂ ቀርኒ ኣፍሪካ ኣብ ግምት ኢቲኻ ክትሪኦ ከለኻ let me show you abzi እቲ ቀርኒ ኣፍሪካ ካርታ ብምርኣይ ሶማሊላንድ ኣበይ ኣሎ እንድሕር ኢልካ ሶማሊላንድ ነቲ ህንዳዊ ውቅያኖስ ኣገዳሲ ቦታ ሒዙ ዘሎ ሶማሊላንድ ሒዝዎ ዘሎ ቦታ ግን ንበይኑ እኹል ኣይኮነን ስለዚ ኣብ ጅቡቲ ስለ ዘለው ንኤርትራ ንኩሉ ቦታ ክትቋፀር እዩ ዘለካ ምክንያቱ ቀደም እንታይ እዮም ኢሎም ነይሮም ቅድሚ ሕጂ ኣብዚ ብነዊሕ ተዛሪበኩም ነይረ ያነ ኣምፅያ ነይረ ካብ ከለ ምንጭታት ኣብ ሓደ መፅሄት ደ ክራደል ዝብል ዝወፀት ኣርቲክል ነይራ ኣሜሪካ እንታይ ዝብል ፖለቲካ ነይርዎም ቀደም የመን ኣብ ኢድናያ ኢትዮጵያ ኣብ ኢድናያ ስዑድያ ኣብ ኢድናያ ግብፂ ድማ ኣብ ኢድናያ ስለዚ ኤርትራ ኣገዳሲ ሃገር ኣይኮነን ኣብ ጅቡቲ ስለ ዘለና ታፍ ደገ ባሕሪ ሒዝና ኣለና የመን ካቲ ቀደም እቲ ንኤርትራ ክእግዱ ከለዉ እቲ ናይ የመን መራሒ ምስኦም እዩ ነይሩ የመን ኣብ ኢዶም ነይሩ ጅቡቲ ኣብ ኢዶም ነይሩ ስዑድ ዓረብ ኩሉ ግዜ ናቶም እዩ ብልፅግና እቲ ኢህኣደግ ናቶም እዩ ነይሩ ኣብ ኒዮ ድማ ግብፂ ነይሮም ንኤርትራ ኣጥፊና ነቲ መንግስቲ ኣሊና እምበር ኣብ ኤርትራ ተወሳኺ በይዝ ጌርና ረብሓ የብልና ክመፅእ ዝኽእል ናብኡ ከያለን እገዳ ጌርና ኣብ ልዕሊ ድማ ፓራያ ስቴት ኢና ኖርዝ ኮርያ ዶገለደ እንድሕር ኢልናያ ማንም ናብኡ ዲፕሎማሲ ዝገብር የለን ስለዚ ኤርትራ ቀሲላ ክትመውት ትኽእል እያ ምስ ሞተት ድማ ንሕና ከምቲ ቀደም ዘለናያ ኣብ ሬድዮ መርናዮ ኣብ ቃኞ ዝነበረና ስቴሽን ድዩ ኣብ ጉራዕ ዝነበረና ቦታ ድዩ ኣብ ዳህላክ ንደልዮ ዘለና በይዝ ድዩ ኣብ ዓሰብ ንደልዮ ዘለና ድዩ ኩሉ ክንገብር ንኽእል ኢና ስለዚ ንመንግስቲ ኤርትራ ለሚና ዘይኮናስ ንመንግስቲ ኤርትራ ቀቲልና ግሌታትና ከነስምር ንኽእል ኢና ዝብል ኣጀንዳ ነይርዎ መይታይ እዛ ጉዳይ እዚኣ ኩላቶም ቶም ምስኦም ዝመኸሩ መለሶም ከይዱ ዑመር አልበሺሮም ከይዱ ሳልሕ ዓሊ ድዩ ወላ መን ዝበሃል ናይ የመን ከይዱ እቶም ካልኦት ዝተረፉ ድማ መንገዶም ቀይሮም ስለዚ ኣብዚ ጉዳይ እዚ ሕጂ
كم بحدش ريكاليبريت كجبرو كم زخولينا نرزالنا زي قدايزي بعبيو كتريو خلقا بزح نقرات أبقى مزع تويو نير ترادما أقداس مدر خلوا أنا إسكاك الرزغل قدايسي أيكون this is as big as it can get حابزين العلي صبو نقر بزعبا كرنا فيكا كما سيكلني ناو إزي نقر زتوديو قرني بنبلي لنا قدايناي ناي بلتقنا نابوغزنا كنسقرنا نشتي دعريو أبا إيرترا انتهي مالتي نزبل إيرتراين رياكتس قبروا لبزا حبريتاك بكم كفتني let's go there. A major political development is taking place in Ethiopia after the main political party in the northern region of Tigray announced that it would take back control of the region's government. The Tigray People's Liberation Front (TPLF) made the statement on social media on Sunday, 19th April, accusing the federal government of violating a peace deal known as the Pretoria Agreement, which ended the country's 2-year civil war in 2022. The TPLF said the federal government had provoked a war once again within Tigray, withheld funds to pay regional civil servants, and extended the tenure of the region's interim administration president without consulting the party. This comes barely 2 weeks after the federal government extended by 1 year the tenure of the interim administration headed by the Tigrayan General Tadesse Werede, raising uncertainty over elections in the region previously scheduled for June. The party vowed to restore the Tigrayan executive and legislature and ጌታቸው ነው አሉ ጌታቸው ፕሬዝዳንት ሆነ ጌታቸው በፍጹም አንፈልግም ብሎ አባረሩና የሚመቸን ታደሰ ነው አሉ ታደሰ ተመረጠ كم نريد لنا قداينا يقرنا أفريقيا كبيت كم زلو يزنقر زلو ناي بفلاينا إثيوبيا كقرمكم حنت نقر نرياز نبرنا إثيوبيا كبيت كنتات ودي غالا قرنا أفريقيا إيرتران إثيوبيا كواقعي خلاين تقداينا بحما قصو يزخيد زلو ناتبالي تسرب نيرو لومي تغير له إثيوبيا ناب كوينات حتحد خيد الله كونتاتنا إثيوبيا فحكت قريبا الله زبل زرباي تتكيو إيرترا is out of the narrative now بلتقنا ناب إيرترا قصو زبل عقم خمزي بلو مستفلته قس بقس اتو قداي أوشتو إثيوبيا زقد برنبر ناب إيرترا قصو زبل كمزي كوني زنقر زلو زي حجه هو واحد وسيد وزلو سقمت دما أكلنا يتزنا برك أدم دسكول كل زبل زنا برا منقسي نابز قدر شجر يخيد كم زلون كابز حج زلو ود ما نابيك خيد خليت قداي next step نايبلت قلنا انتاي كون خل انتاي سقم تكوسد خل كوينا ديك وج قداد يخجبر انتاي يخجبر بحجي يكره سلزي هو حات تازعبي سقم توشيد لونتي قدمتي او على بريتوريا بزنا برا كملسينا من حجرنا ما بعلنا كنا محضرينا ابز بالوسان بزهلو كم زتبلو تريورد نبركم فخراز مال وزربا أقدموني زارم نيريو ني تادسو ورد ني رداين دلن تادسو ورد مسؤولنا إيلوميم حجد ما نتادسو وردون حدا معالتي كابسلت أنا كالي ويم زبل زربا نيريو انتاي مالتي زج انتاي قبل زبارون دبقالو الناس والمرضنا مراج الناس ናቸው መርጠው ማይስማማቸው ታስታውሳላችሁ በሐዋሳው ጉባኤ በመጀመሪያው ለውጥ ላይ ችግር ነበር በሐዋሳው ጉባኤ 100% የቲፒኤልኤፍ ማዕከላዊ ኮሚቴ ድምጽ ሰጥቶ ከመረጠኝ በኋላ በሁለት ወር ሶስት ወር ደግሞ አልተስማማውም ራሱ መርጦኝ ማለት ነው بحفشا كم تري وزلهم تحديد فقران أبي أبزوان زي كسمع له أبزي كل درجة يبتعزله مغنياتو وعل بريتوريا كم زموتي أوفيشالي زنقر زله أنا زقر من نقد نزيار السزيات مليسا قلت لكم إني أتوم مسؤول زلو باندات حتى يتقرأي كنت من تاي رسحات مخانو بزكلت السودان يرغفلو قبل العلواي بعل مجلس سلطان منغس فيدرال غريصو حوحات اب كوينات السودان يساتفالو كبلون كسيسولو كاب منسترات بلصقنا حدا زخونه دكتور ابراهام بلاي اب افاطاطما وعلى بريتوريا زغاطم متعنقاف بوانانت نحي وحات جيغا طرح كم زخونه غليصولو دكتور ابراهام بلاي اب غس فيسبوكو عين مرفوز طفو قوام حوحات اب مفصام وعلى بريتوريا بزبل اب زوزعو صحف مولو ان حوحات يتحتات غيرو يتتغرواي منستر بلصقنا اب غداي تفناقلت زملكتا بزاو بحساب منغس فيدرال تفناقل قلتينا بمربوتهم تمليسهم بعلم إنما حضروا عدلهم بعلم يوسون يبل حوحات دما أي تفناقلتينا بمربوتهم زملسو ودب مسرحانة ودبهم حزام يمزعتو كبلي قريسو كبلي خاسسو اتحكي ودب معسك متدحن بخمي كمتدحن طفيوم 3 عامات ابا اخيبان عنكليلن አለው كبلون حوحات نغيفو دكتور ابراهام بلاي ابز زوزع حساب ابا موهاب حساب بزحي حتو بتغارو زلعله نغزات تግራይ እቲ ابا منغو كلل امحران تግራይን ዘዋጥጡ ግዛታት ዝምልከት ይሉ مصحف ክኸውን እንከሎ
ኣብዚ ጉዳይ መንግስቲ ፌደራል ዘሰሓሓቡ ቦታታት ብመሰረት ሕገ መንግስትን ውዕል ፕሪቶርያን ምዕላብ ክረኽቡ ይግብኦም ኢሉ ሕወሓት ግን ሓደ ግዜ ዘሰሓሕብ ቦታ የለን ካልእ ግዜ ድማ ግዜያዊ መንግስቲ ከምዚ ዓይነት ማንዴት የብሉን ብመረፃ ሕጋዊ መንግስቲ ክስካብ ዝምስረት ክፀንሕ ኣለዎ ኢሎም ክብል እውን ገሊጹ ኣሎ ብተግባር ድማ ብቕልጡፍ ህዝቢ ዝመረፆ መንግስቲ ከይምስረት ኣበ ምትዕንቃፍ ከም ዝርከብ ንሕወሓት ከሲሱ ከም ውፅኢቱ ዘየቋርፅ ሽግር ተፈናቀልትን ቀጻልነት ዘለዎ ምንጭ ቅርሕንትን እናኾነ ከም ዝርከብ ድማ መላኺሱ መንግስቲ ፌደራል ብመሰረት ውዕል ፕሪቶርያ ሕጊ ቦርድ መረፃ ተኸቢሩ መረፃ ብምሉእ ትግራይ ይካየድ ከም ዝበለን ሕወሓት ግን ኣይካየድን መጀመርታ ፖለቲካዊ ልዝብ ክካየድን ውድብ ክትድሕንን ኣለዋ ኢሉ ከም ዝተኸራኸረ ዝገለጸ ዶክተር አብርሃም በላይ መንግስቲ ፌደራል መሰረታዊ ፀገምና ብመንገዲ ሃገራዊ ልዝብ ኮሚሽን ተጠቒምና ብዘላቕነት ሕጂ መጀመርያ እንታይ ክብል እዩ ብልጽግና ኣብ ሰራዊት ናቱ ኣብ ጉዳይ ናይ ሱዳን ኣትዩ ብዙሕ ዝገብሮ ዘሎ ንምሽፋን ሰራዊት ናይ ትግራይ ድማ ህወሓት ማለት እዩ ኣብ ኩናት ናይ ሱዳን ኢዱ እትሎ ዝብል ኣዝዩ ኣገዳሲ ክሲ እዩ እዚ ድማ ህወሓት ብናይ ካልኦት ሃገራት ጌርካ ንምኽሳሱ ዝግበር ዘሎ እዩ እቶም መራሕቲ ናይ ብልጽግና ከማን ክብልዎ ብዙሕ ዘይብልዎ እዮም እዞም ተጋሩ ምስ ብልጽግና ዘለዎ ዝዛረቦ ክትሪኦ ከለኻ እንዳትስ ዋይ ድማ ወላ ብዛዕባ ኤርትራ እውን ኩሉ ትክፋእ ዝበሃል ካብዚኣቶም ከም ዝበገስ ኢኻ ትርኢ ኣብይ ኣሕመድን መዳኸርቱም ብዛዕባ ኤርትራ ዝፈልጥዎ እውን የብሎምን እቲ ክፋእ ዝበሃል ካብዚኣቶም ባዕሉ ይብገስ ከም ዘሎ ኢና ንርኢ ዘለና ክንምንታይ ኣብ ንሓትሕትካ ምትህልላኽ ናበይ ገፅዎ ዘካ ከም ዝኽእል ድማ ንርኢ ኣለና ሕጂ እዚ ጉዳይ እዚ ናበይ ገፁ ክኸይድ እዩ ህወሓት ከንታይ ኢሉ ዘሎ ናበይ ገፁ ክኸይድ ካይዳ ደው ይበል ኣብ ትግራይ ቀጥዒ ፖለቲካ ጠፊኡ ኣሎ ክብል ፕረዚደንት ታደሰ ወረደ ተዛሪቡ ህዝቢ ኣብ ዝወሳን ወቅቲ ግጭት ዘይዕድም ስግግር ክህሉ ክድግፍን ክቃወምን ኣለዎ ክብል ድማ እቲ ጀነራል ወሲኹ ገሊጹ ኣሎ ፕረዚደንት ታደሰ ወረደ ትማል ሰሉስ ሚያዝያ 13 2018 ነቋፅራ ገዝ ንዝሃቦ መግለፂ ዝኸውን ሓፂር መብርሂ ሎም ረቡዕ ተወሳኺ መብርሂ ሂበሎ ማእከላይ ኮሚቴ ሕወሓት ዝወሰኑ ነባር መንግስቲ ይመለስ ዝብል ንሱ ናብ ዝርከቦ 9 ኣባላት ዘለዎ ካውንስል ከም ዘይቀረበ ቀሪቡ እውን እንተኾነ እቲ ካውንስል ካብ ምፍላጥ ሰጊሩ ኣብ ተወሳነ ለውጥ ከም ዘየምጽእ ድሕሪ ውሳነ ከተማ ኣክሱም ብተውሳነ ምስ ዘፈጸሙ ኣካላት ሕወሓት ከም ዘይተራኸበ ይኹን እምበር ብተናጸል ዘይኮነስ ብዝተወደበ መልክዑ ክዝት ድሌት ከም ዘለዎ ነባር መንግስቲ ይመለስ ዝብሉ ስለበላ መቸም ናይ ትግራይ ስለደይ ውዳእ ንግዚኡ ሸለሌልና ክንሓልፈይና ኣብ ምንታይ ክንሰግር ኢና እስከዛ ናይ ኢትዮጵያ ናይ ብልጽግና ዘላቶ ዘበን ስሙ ቁርስ ልበላ ሱቅ ሄድኩኝ እንቁላል ልገዛ ባለ ሱቅ እንቁላል ስንት ነው 25 ብር 25 ብር አው በጣም ጥሩ ብዬ አራት አርግልኝ ብዬ 100 ብሬን አውጥቼ ለሰጣው ስል ወደቀ 100 ብሩ ላነሳ ዝቅ ብዬ እስከነሳ 28 ብር ገብቷል እንቁላል 28 ብር አይደል ክውነ 28 ብር አው በላንተ ተቀልዳለህ የ100 ብር ካርድ ሰጠኝ ብዬ ካርዴን ገዛው ፓኬጅ ሞልቼ ቪዲዮ ሪካርድ ያረኩ 75% ብር ፖስት ያርገው አያርገው አላቀም ፖስት ካረገው ፎሎ አርገኝ ቁርሴን ነው ፖስተትኩል ብራዘ حقدي حسوت نجزيهم قد فينا أنتي زبل زلو بنقاقحس كندي واقوي لوس 25 يلو 400 مالتيو بلن كاي لك عبد بيعز ينزا جنزب كباب خبل كله $100 100 برس ودي قاتنسي نعادني نغصاب زي العلاس واقات غير يعني عنيلو مقناريات بس قلت من هارنا وقاتاتنا يتعدي أمنا أسم بعد درجة كاينو خمزولو يزنقر زلو بزح واقاتات أبزي كان ليهم بزح زي صيفهم لها اللو يرتراين نقول زرخب كيان مشيت أن حكى واجن النبيني يمسول زلوا بفلاي كم قاقعه كم مقبي كلا زياتهم خبري بانيو سلامتا إثيوبيا مريتا لمع مريت سب حرس حريسو كنبر له زغل عدي نيرو جن مقعزيا كبيت كتاب زخونة ندادد ما نت مقعزيا تطون تبيلو حرستاي نتناتو مهرتي ناب كتمام سيو ناب تعمير كبس حصل زي كل زلوا كنبل نغلينا حدا بتخالد ما سبل سجنا فتير وزلوا insecurity نايس أجمع نايس أتانا كالن I mean هانت فيديو كريكم تكونتكسنا تقاسينا هريان غل وزا هاجر زياسي سبس كميلين برارلو بزغلغل بوتاتات وقت جرميغا بكا بزخت كايا كم زيا خاطري زق اصل ገለ زحرمو ገለ زق اصلو دبلصقنا سراويت اب ገለገለ ይረክብ بكا زق اصلن ዝትኩስን ዝقتلن معاتيو ካልውን ምናልባት አፋኹይሳይ ዝነግረኩም ዘለኹም በርደር ወዝስ ኣብዚ ኣብ ሓደ ዓዲ ዝገበሮቶም ጎንደር ኣብ ትርከብ ንእሽተ ከተማ ሳሊ ሰራዊት ኢትዮጵያ ብዝፈጸሙ መጥቃዕቲ 7 ሰባት ከም ዝሞቱን ኣብ ልዕሊ ሓንቲ ቤተክርስትያን ጉድኣት ከም ዝበፅሐን ምንጭታት ንቢቢሲ ሓቢሮም ኣብቲ በዓር ብ9 ሚያዝያ 2018 ነቋፅራ ግዝ ዝተፈጸመ መጥቃዕቲ ዝሞቱ 2 ዲያቆናት ቤተክርስትያን ሓደ መርጌታ ሓደ ሓኪም እንስሳትን 3 ሓረስቶትን እዮም ቢቢሲ ዝረኸቦ ሓበሬታ እቶም ኣገልገልቲ ቤተክርስትያን ቅዳሴ ፈጺሞም ክወፁን ከለዉ ኣብ ውሽጢ ቀጽርታ ቤተክርስትያን ከም ዝተቐተሉ ተመላኺቱ ኣሎ
እቶም ሰለስተ ሰባት ኣብ ገዝኦም እቲ ሓደ ሰብ ድማ ኣብ ጽርግያ ተቐቲሎም ቢቢሲ ኣመሓደርቲ ወረዳ ላይ ጋይንትን ዞባ ደቡብ ጎንደርን ርእይቶ ክህቡ ኳሓቲቱ እንተነበረ እቶም ሓለፍቲ ክዛረቡ ፈቃደኛታት ኣይኮኑን እታ መጥቃዕቲ ዝተፈጸመላ ከተማ ሳሊ ካብ ርእሰ ከተማ እቲ ዞባ ዝኾነት ንፋስ መውጫ 25 ኪሎ ሜትር ርሕቃ ትርከብ ኮይና ኣብ ትሕቲ ቁፅፅር ሓይልታት ፋኖ ከም ዘላ ነበርቲ ይገልጹ ሓደ ነባርቲ ከተማ ነቲ ቅድሚ እቲ መጥቃዕቲ ዘጋጠመ ግጭት ክገልጽ እንከሎ ብዓርቢ ንመረፃ ዝምልከተ ኣኼባ ክገብሩ መጽኦም ዕጡቃት ፋኖ ናይ ምንታይ መረፃ ኢሎም ክንቀሳቀሱን ክትኩስን ጀሚሮም ካብኡ ሙሉ መዓልቲ ተኽሱ ውዒሉ ኢሉ ኣገልገልቲ ቤተ ክርስቲያን ደብረ ብርሃን ሳሊ በዓለ እግዚኣብሔር ንቢቢሲ ኣብ ዝሃብዎ ቃል እቲ ግጭት ድሕሪ ቅዳሴ ንክርስትና ዝተዳለወ ፀበልና ለኸፉን ከለው ከም ዝተለዓለ ሓቢሮም ብርክት ዝበሉ ወተሃደራት መንግስቲ ናብቲ ቤተ ክርስቲያን ከም ዝኣተው እውን ናይ ዓይኒ መሰኻክር ገሊፆም ከምዚ እትሪእዎ ዘለኹም እቲ ብልፅግና ዝገብሮ ዘሎ ኣረሜንነት ድማ ንፋኖ ክስዕር ስለ ዘይክእል ኣብ ልዕሊ ህዝቢ ዘውፅኦ ዘሎ መመሊሱ እንታይ ይገብረሎ ከቢድ ፈተና እናኾነ ይመፅእ ኣሎ እዚ ከምዚ ኢሉ እናሃለዎ ከሎ ናይ ቴዲ ኣፍሮ ፀቕጢ ድማ እናሓየለ እዩ ዝኸይድ ዘሎ ኣብዚ እውን ከም ዝብልዎ ዘለዎ ስምዑ ከሳምንት በፊት ሐሙስ ዕለት ሚያስ ያነጋገር ከዛን ጀምር ልለት ያው እንግዲህ የፖለቲካ ሰው ነኝ ሞገስና የቴዲ አፍሮን አልበም መለቀቅ ተከትሎ ከፍተኛ የሆነ ስሜት ተፈጥሯል በፖለቲካ ማህበረሰቡ አካባቢ እና የገዢው ፓርቲ ሰዎችም በተቃዋሚው ጎራ መድረክም በአጠቃላይ በሚዲያው በሶሻል ሚዲያው ትልቅ መነጋገሪያ ሆኗል እና ይህን ጉዳይ ከወቅቱ የሀገሪቱ ፖለቲካ ነጥሎ ማየት የሚቻል አይመስለኝም እና ስለዚህ እንደ አንድ የፖለቲካ ሰው አንዳንድ የህብረተሰብ ክፍሎችም ደግሞ ምን ይሆን የሚል ጽሁፍ ገለ ካብቲ ፖለቲካ ናይ ልደቱ እንድሕሪ ዘኪርካ ልደቱ እንታይ ባህል እዩ ህዝቢ ተላዒሉ ፖለቲካ ክቕይረልና ዝኽእል ዝብል እምነት ኣለዎ ህዝባዊ መላዓዓሊ ነቲ ናይ ብልፅግና ሓይሊ ክቕይሮ ዝኽእል ዝብል እምነት እዩ ዘለዎ then if there is any possibility ነታ ንሱ ዝብላ ዘሎ ቲዮሪ ክሰርሕ ዳ ይትሰርሕን ኣብዚ ሕጂ ዘሎ ኩነታት እያ ክትፍፀም ትኽእል ምክንያቱ ቴዲ ኣፍሮ ሓደ ዓብዪ ሞመንትም ወይ እውን ሓደ ዓብዪ ክስተት ፈጢሩሎ ፀቕጢ ፈጢሩሎ እቲ ታደርፊ ዳርጋ ንብሙሉ ኢትዮጵያ ወተንኪፋቶ ላ ክትበሃል ትኽእል እቲ ዘሎ ምልዓዓል ድማ ምስቲ መነባብሮ ከፊእዎ ዘሎ ነቲ ህዝቢ እዞም ፖለቲከኛታት ተዛሪቦም ጎስጒሶም ለውጢ ከምፅኡ ኣይከኣሉን ሓፍ ከብልዎ ኣይከኣሉ ነይሮም ስለዚ እቲ ህዝቢ ሓፍ ዝብለሉ መንገዲ ሕጂ ተረኺቡ ከም ዘሎን ንቴዲ ኣፍሮ ኣብ ልዕሊኡ ዝገብርዎ ዘለዎ ኣካይዳ ድማ ንሱ ንባዕሉ ፈተና እናኾነ ይመፅእ ከም ዘሎን ብብልፅግናን ብካድረታቱን ነቲ ቴዲ ኣፍሮ ካብቲ ዓዲ ደፊኦም ከውፅዎ ይደልዩ ከም ዘለውን ንሱ ነብሱ ዝኸኣለ ካብቲ ዓዲ ክስደድ ዝግበር ዘሎ ፃዕሪ እውን እንተኾነ ብዙሕ ውፅኢት የምፃሎም ከም ዘየለዩ ዝንገር ዘሎ ስለዚ ኣጋይን እንታይ ኢና ንርኢ ዘለና እዛ ናይ ቴዲ ኣፍሮ ደርፊ ሓደ ካብቲ ነቲ ዘሎ ሽግር ትገልፅን ምናልባት ምልዓዓል ናይ ህዝቢ ክለዓለሉ ዝኽእል ተኽእሎ እንተሎ ድማ ንዕኡ እውን ጎስጓሲት ሓይሊ ኮይና ስለ ተራየት ብብልፅግና ዓብዪ ፍርሂ ፈጢራላ ማለት እዩ ስለዚ ክረአዩ እቲ ጉዳይ መጠነትዮም ፖለቲከኛታት ሙሎም ንዕኡ ነቲ ናቱ ስራሕ ዝጎስጎሱ ብልፅግና ስጉምቲ ክወስደሉ ዝኽእል ተኽእሎ እናዓበየ ዝኸይድ ዘሎ በጣም ሲበዛ ታጋሾች ነን ለዛ ነው እኮ ይሄ ሁሉ ጭፈራ ምናምን ስድብ እርግማን የሚሰማው ስለምንታገስ ነው እንጂ እንደ ድሮዎቹ እኮ አርጩሜ ብንመዝ ኖሮ ሰው አዲስ አበባ ተቀምጦ እንደዚህ መቼም አይሆንም ግን ይቅር እንለፍ እንተው ስለምንል ነው ህዝቡም ከም ትሪእዎ ዘለኹም ኣመና ትዕግስተኛ መንግስቲ ስለ ዘለኒ ካብ ምሕር ትዕግስትና ተይዝተበገሰ እምበር ከምዚ ሕጂ ንሪኦ ዘለና እንደራኮም ማይ ኣይመሃለወን ንገብሮ ኣይምተሰኣነን ነይሩ ግን በቲ ዘለና ትዕግስቲ ስቒልና ኢና ንኸይድ ዘለና ከም ናይ ቀደም መንግስቲ እንተንኸውን ንብላሎም መቸም ኣብዪ ኣሕመድ ከም ድሌቱ ክሕሱ ይኽእል እቲ ኩንነት ኣብ ባይታ ዘሎ ግን ብፍላይ በቶም መንኣሽቱ ወለዶ ድማ እቲ ታደርፊ እቲ ካሴት መጠን ብዙሕ ዝገበርካ ቡ ፎሎወርስ ስለትረኽበሉ ዘለኻ እንታይ ይገብሩ ኣለዎ ገለ ኮሜዲት ሙዚቃ እኳ ክንገብረልኩም ኣይንኽእል ኢና ኮፒራይት ስለ ዘለዎ ዓብዪ መዛረባ ኣርእስቲ ኮይንዎም ዘሎ እዚ ድማ ነቲ ዘሎ ፀገማት ብልፅግና ካብ ክገልፆ ዝኽእል ንላዕሊ እዩ እቲ ብእንግሊሽ ዝዛረብ ብእንግሊሽ ይዛረብ እቲ ብትግርኛ singer one of the Ethiopian like right now Ethiopia the currency when we talk about that one as well when it comes to the currency of Ethiopia $1 American is about over 160 Ethiopian birr 8 years ago it used to be
one American currency of $1 American, it was about $11 Ethiopian birrs. كم تريو زلهم بتباتيرات راي تاريخايو كسا كنا منتاي وديو خمزلو تيدي افرو دزاربو زلو دمانتي كونتاتناي تقطع باز قلت امبر بوليتيكاون ايكونن تزبي اتي ابت هاجر زنبر زلو زبي كتيمو زلو شجر نعيو دريفو تدرف التدما نزون ابي احمد بسنكت زلو صقم صرفو خينو يسمعوا لمبر صرفا يكونن دزاربو زلو تخكلنيا زربان اب وانو كزرب زخيلن مفتعز دلار السنيو زغبر زلو يمزبر زلو سلازي عبي مزاربار اسم مخانو تراي نفسو زخالة أقام يفتير الزولون بلتقنا توم بوليتيكانيات هاد ما برقص نخمزة عينة عدل كعلفو وصلو زي كل ساتمون مما ليسوم ينبد بدولو and عبي أحمد دما نزاقو دايزيا بين كم سقرا أي تردعتون الله well this is not our problem تبيعيان بعلوم sort out كقبرو وزلو يمناي موداتا بزعبا سمدو تزاريبنا كنسقرينا and there was this أرسني رابزي ፖለቲካዊ ጉዳይ ተወሰነ ሪቶውን ይከሓልፍ ኣነውን ሪቶ ይወልክ ሓልፊ እዚ ካሊ ንመጀመርያ ግዜ ምርድዳእን ክንገብርና ምሕዝነት ኣብ ዝብል ዝግለጹ ናይ ኢትዮጵያ መንግስቲ ግን ከም ገዚፍ ኣጀንዳ ገይሩ ክስና ከሰሰ ኣብ ኢትዮጵያ ይኹን ኣብ ዞባ ዘሎ ናይ ሓይልታት ኣሰላልፋ መሰረት ገይሩ ፖለቲካዊ ክስታት ናብ ኢንተርናሽናል ኮሚኒቲ ደብዳቤ እናፅሓፈ ብዙሕ ነገር እናገበረ መፅኡ እዩ በዚ ካሊ ብትግራይ ገጽ ብመንግስቲ ይኹን በትውድእ ኦፊሻሊ ካብ ህዝቢ ንህዝቢ ዝርክብ ዝዘለለ እዙይ ዝበሃል ዘርእይዎ ወይ ዝኸድዎ መግለፂ ይኹን መርገፂ ኣይነበረ ኣብ መሬት ኣሎ ህዝቢ ህዝቢ ርክብ ኣሎ ናይ ፀጥታ መረጃ ኣሎ ናይ ኤርትራ መንግስቲ ሒዝዎ ካብ ዝነበረ ቦታ ተወሰነ መልክዑ ክልቀቅ እዙይ ናይ ፀጥታ ኣካላት ግንባር መራሕቲ ከይተረፈ ሚድያ ቀሪቦም ተዛሪቦም ዝነበሩ ናብ ኣካል ንፈልጦ ጉዳይ ስለ ዝኾነ ኣጋጣሚ ኮይኑ እቲ ናይ ርክብ ብሓፈሻ ብዛዕባ ፅምዶ ህወሓት ብዓብዪ ደረጃ ክስራሓሉ ከም ዘሎ ወሲኑሎ እዮም ዝብሉ ዘለዉ ሕጂ ናብቲ ናይ ኤርትራ ክምለስ እያ ተኣንተቦ ዝጀመርኩልኩም U.S. plans to begin lifting sanctions on Eritrea soon, officials familiar with the matter said. Boulos previously met with Eritrea's foreign minister, Osman Salah Mohammed, in September on the sidelines of the UN General Assembly in New York, officials said. A State Department spokesperson said the Trump administration looks forward to strengthening U.S. ties with the people and government of Eritrea. The spokesperson didn't address specific questions related to an easing of U.S. sanctions on Eritrea, and the department So እዚ ጉዳይ ናይ ኤርትራን ኣሜሪካን ነዊሕ እዋን ክቕፅል ዝፀንሐ ኮይኑ እስከ በዛ ናይ ዳንኤል ክንጅምር ናይ ኣሜሪካን እገዳን ገለ ክንዛረብ ከለና ሓንቲ ወይ እቲ ቀንዲ ገዳሲ ዝገብሮ እቲ ንሳቶም ዝቆፃፀርዎ መገድታት ናይ ቁጠባ ብዓብዪ ዶላር እዩ ዝኸውን ዘሎ ማለት እዩ ስለዚ ዶላር ግን እምበኣር ዓለም በዚ ትናወፀ ዘላ በዚ ዝኸውን ዘሎ ኩነታት ምስ ፔትሮ ዶላር ኣወዳዲርካ ተሓሒዝካ ዶላር ጠፋ ኣሎ ኣሜሪካን ሓይላ ደክም ኣሎ ትሰዓር እያ ዘላ ስለዚ ኣገዳስነት ናቱ የብሉን ሕጂ ኣኺልዎ እዩ ብድሕሪኡ دحن نخون نجارات نهاجرنا كمتسي خيلي كبزح الأكبر رئيتات تنبيتات قال لكن أب مرتعة بقصدي تمر قصدي بقول الدولة هو إذا كمان له بترو دولار تتحيزو زي كايدا نسأل حبة بقرب تي حيلو تسلوانات نادخم خير له مبارح على نجاري زين مزي مسألة قاتات ويكا مزرعي حجة قبل ذا الوقت حزاب بيلك أخيل ويد بحال نجار ما يكونه بعبيو $2 مس بنزين مسألة كان ما كلا مبراون مس بترو دولار تتحاز نجار راح يكونه حدا خفلنا تو نسيو حدا أدفانتج يزود صالح نسيو قال ولا كانت أصلا بتلا أخوينا أبكال تكنولوجيا ذات أبكال لكم زي نايلون بنزين تلاقي نايو كمبيوتر شيبس مسوتة حازة علاقة نايداني حونا كل جزية تبوظ خنا ريتون حسابا فلتتاوي إنبوتن ليذهب نتي فوز بلا ويكا قلت في الكامدم دم تاتقبر له أبيران تسعيرا مالت أمريكا بترو دولار ويكا دولار ميتي جلزبل كم زي أقول زخونة خصوص نجار كم زو دولار بحجي ننبوي حمتات قصلي مغنياتو تشاينا ممكن تصعبوا يتدلنيا تشاينا بأزيو جيفز تمن حبتنا تا بدولار يزلو سلازي دولار بحدا جزي كودق ايدلينيا بو منصر حبتناتهم سلاز ودق ده حركة تشاينا اكسبورت تقبرت دليا معرتي نامريكا كتودق تشاينا نو تشاينا أمريكا سلامويت حجر كتكون يتدلي برك تودق ايدليواني because it's the biggest export market ناتهم ترى انت يوزي قبل الجبز بالمنتاليتي ناتهم كغير له بحالتي تشاينا تزعبي علاقه قداس علاقه ناتهم أمريكا سلازي أمريكا وديق ان تشاينا ربح يكون ግን እቲ ኣካይዳ ዘለዎም ናይ ወታደራዊ ኣግሬሲቭ ፖስቸር ዘለዎም ዝቅየር ኣለዎ ዝብል ስነ መጎት ዘለዎም ካልኣይ ድማ
أمريكا وتشاينا ريبليس كجبروا أو نايد لينيوم كمان أمريكا أدازل له هجر قانون نايد لينيوم معناته ريزيرف كورنسي ده رخت كون كين بعطي رخا نسخة بزع إذا نخدك أم تقدريها تشاينا ده ما يدليونيوم سازي كومبلكس أرستياك على الكاتريت خلنيها نزي هجي أبز قدمت رياس أنا إزز أمدوز بحلوين أمريكانا بيرترا قد قبرت دللا بخمي من قدي كس حالات يخل نزبل إيرترا مزحات كسع في جميرا مالو نقفا إنرجي انتهي لقليتو strategic relationship of Eritrea and US engagement between Eritrea and the United States of America كايات تقينو انت عينات زمدنا يوخ قبار زخل نزبل حساب هيبلو opinion يلو strategic rationale for Eritrea US engagement energy commercial diplomacy ساعات حركة بتاقد داسك خوون زغليو energy كبهال كله gas كون خل gas exploration كون خل ندادك كون خل سلازي is once again central to US engagement in Africa ساب حجي زرانايو أمريكا أتتقبر زالات صمدو ببزع كنتو ندخل اندي خاقن raw materials ويكا زخونة كامريت تقوحقحيك وصغر ندادي دي كالي نابو زتكورة دبلوماسيوم زقبرو زالو مش كلنا هقرا زقبرو زالو شركناتات تاريخية بزبانة دونالد ترامب نابزيعتن زتكوريو سلازي بعلوني senior US advisor جيرو under secretary نزولو assistant secretary of state Africa media hub حولتنا إيرترا wall street journal نخالوت كلاتهم تاجيرو كم تري وزلهم نزار سيزي جيرو بجاهم نزقو دايزك تقاتلهم زلو يزدف زلو especially under the Trump administration and can act as a catalyst for a strategic rationale for Eritrea US engagement. سلازي إيرترا مس أمريكا تقبرو زلازم دنا ناب زلنا صقاتاتون كسغر سلازلو نا انرجي دبلوماسي كغبر كم زلو نا انفستمنت زمدناتات كحيل كم زلو يزنغر زلو US oil and gas companies entry into Eritrea should be deemed a matter of national interest both geoeconomically and geopolitically and could serve as a stabilizing bridge in Eritrea's US relations. لذي ازي قداي ناي غازن ناي ندادن ناي إيرترا ناي أمريكا كامبانيتات نزق عود الزون ريان مش إيرترا كسرحالو زغلا نبي إيرترا تين كسرحالو زغلا كم هجراوي أجد داسي كتباون جوبوليتيكاون زعبات رايو كل سب كسرحالو زقبا كون كم زلوا تبل حنت بقى أرتيكل صحيفو ناتا سامرك بكم تقينه مثلا أبتنا إيرترا self reliance نفس مركوسا زبل كنا تدخلنا the Eritrea's economy independence must be built on production rather than consumption. إيرترا نفسها كتكل على وقت نبر كلنا بزع نجر نفسها زخ كتكل زاد ليا كتفرغ كتكل على ونزن خد جبر دم مبزحت جزء ندادي ليا ويون energy ليا ولا تاني دانيال ونابزيا زخدت يا سلزة تقلت إفنانا energy power كنقولوا سقطت لنا خوينو exhaust نقبر لنا نقول كنت كمل لكن كلا لنا زبل سينما قوتي زتكام كمان مع soft power channel partnering with US firms provides Eritrea with an indirect line of influence كمون نا energy ديوم نا كالوت كالات نبي إيرترا قصهم كاتون تقيلهم نساتهم كقبروا زغلو صغتي نتمنجستي دبلوماسا مقبارون عبي تراكز أو تقوليهم سلزي زخوني يكون تكال أبي إيرترا رب حزل لون نت بوليتيكا شيب كقبر زغل مهلاونا قداسي نابنت إثيوبيان إيرلاينز رايو إثيوبيان إيرلاينز نفرتكا بوين كابنا أمريكا سلزقزو أبي دبلوماسي زقبر لهم سلزي قالت كالنا أمريكا بإيرترا كسرع تجميرو في اللعب زي إنرجي دياب كاله انتاي كقبر غل نسو لو بيخ قبر الكاخل إنه نفسه كبل لازم زون كم حدا قداس كرر له قبل ما geopolitical and market advantage when stabilizing relations market signaling and timing زون كله نزلوا كنتاتون كنت كمل لنا the China strategy when كابو فلي خازر رأي كونتنا أمريكانا يندات كالاتون مس China يسرحين سلزي نخلاتهم من كسات فزغلي نابله تبغز خلنا سنة مقوتي زبزلو I hope من قصير ترى سمعوا نسون بصوتون زمنك فاينرجز بحالو أب شرم الشيخ هذا قد سوى علاون كقبر سلزقونه من قصير ترى نكالوت ستيك هولدرز فيزونا أبو تساتفو وتيتاوز خلنا سبقم توسيلو زبير ترى كابتو زلوا قدا كالتيف زوج قالوا من قدون كفتر الله نزيا زربا زيايو دانيال ون بخال من قدي أبي إنرجي تراي أب غاز تراي دي كنا ولا نتناي ورك ساقاتنا ون كنتو كمل له خلنا يلو أدفانتج وصلوا ناي صمدو أكيدان تنين كوجد نفس الأمر نبرح مقدرات هو أقطبابي فتيركا أبرزيو نعلاقة الرجاء وكان عن طبعا يرفض تكمل نجارات كفتر كلهم كل عجي تابويا أنت أخذ كونيا مالتيو ورك صلا لك أوتوماتيكال ورك تشيت مالتك كونن ويك ورك
تاجر سلد الله ويك خالد دخانة ناي عندنا ناي أبو ورق زارب الله خمر مالتي مسؤول خير برور الله كيمنا كنتيف كاتبوا يخاف على دخل تسعك الله مالتي فتي أبزي ورق غيرون لذول زبنات كله مالتي تريكونه مسحالة فخوز لديك المالتي عجي نزغ أقصى كنديو تقول تهدلو أقصى كنديو توساخي كوسخ لدلو بزح كويس فلتوني جن እንታይ ዝብል ዘሎ ዳኒ ድማ ነቲ ዘለና ጸጋታት ናብ ኔትወርኪ ኣዝዩ ከቢሩ ላብ ዘሎ ግዜ ነቲ ዘለና ናይ ወርቂ ጸጋታት እውን ማክሲማም ክንጥቀመሉ ነቲ ካልኦት ዘሎ ካምፓኒታት ከውፅኡ ዝደልዩ ዘለውን ድፊት ጌርካ ነዚ ሕጂ ዘሎ ናይ ዕዳጋ ኣድቫንቴጅ ተጠቂምካ እውን ብብዝሒ ጸጋ ስለ ዘለና ናብ ዕዳጋ ብኽቡር ዋጋ ንኽንሸይጥ እውን እሱ እውን ዝያዳ ማክሲማም ክስራሓሉ ክኽላሎ ነዚ ድማ እቲ መንግስቲ ኤርትራ ወላ እውን ባጀት ዝሓፅሮ ተኮይኑ እውን ካልእ ናይ በዚ ወርቂ ዕደና ዝተሰነየ ናይ ቦንዳዲ ካልእ ገይሩ ጥበባት ተጠቂሙ ከይድኩም ስምዕዋታ ቪድዮ ጽብቕቲ ኩላይ ስማዕኳን ግን ነቲ ካፒታል ዝጎድሎ እውን ክሬቲቭሊ ካልእ መንገዲ ፋይናንሲንግ መንገዲ ኣላድዩ ነቲ ሕጂ ዘሎ ተፈጢሩ ዘሎ ጸጋ እውን ማክሲማም ክጥቀመሉ ኣለዎ እዩ ዝብል ዳንኤል እውን ስለዚ ኤርትራ ነዚ ሕጂ ኣጋጢምዋ ዘሎ ብዝለዓለ ናሕሪ ተጠቂማ ነቲ ኣብ ግንባራት ኮፍ ኢሉ ዘሎ መንእሰይ ንዑን ንስድሩን ጽቡቕ ዝኾነ ዕድል ንኽፍጠረሉ ነቲ ንነዊሕ እዋን ዝመከተ ህዝቢ ኤርትራ እውን ጽቡቕ ንኽፍጠረሉ ትፅቢትን መኸተን ይኣኽሎ ናብ ጽቡቕ ዝሰግረሉ መድረኽ ክፍጠር ናይ ኩልና ትምኒት እዩ ነዚ ድማ ብኩሉ መንገዲ ሓግዙ ዘዝከኣለና ንግበር ነቲ ዜና ድማ ብኩሉ መንገዲ ፓምፕ ንግበሮ ጽቡቕ ናራቲቭን ስለ ዝኾነ ናይ ሎም ኣርእስቲ ኣብዚ ጉዳይ ላይክ ምግባር ሼር ምግባር ከም ወትሩ እናፀዋዕኩ ኣብዚ ክዛዝም እየ ታንክ ዩ